إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب. بسم الله الرحمن الرحيم، والصلاة والسلام على نبينا محمد وعلى آله وصحبه أجمعين. ክቡራት ተኸታተልቲ ቴሌቪዥን ሰላም፣ እንኳዕ ናብዚ ሰሙናዊ መደብና ጉዳይ ዛዕባታት ኤርትራ መጻኹም እንዳበልኩ፣ ናይ ሎም መዓልቲ ኣብ ስቱድዮ ምሳይ ሸኽ ቡርሃን ስዒድ ከምኡውን ሸኽ መሓመድ ኣለውና። السلام عليكم ورحمة الله وبركاته ክቡራት መሻይኽ። وعليكم السلام ورحمة الله وبركاته. الله يسلمك. ናይ ሎሚ መደብና ወርሒ ሻዕባን፣ ወርሒ ምድላው፣ ወርሒ ምጽራይ ልብን። ነቢ መሓመድ ሰለላሁ ዐለይሂ ወሰለም ኣብዚ ወርሒ እዚ ጾምን ዒባዳን የብዝሑ ነይሮም። ወርሒ ሻዕባን ንሮመዳን ክንቅበል ዝኽእለና፣ ነፍስና ንሮመዳን እንዳልወላ ዘለማምደና ወርሒ እዩ። ወርሒ ሻዕባን ንልብና ካብ ቅርሕንትን ጽልእን ንኽንጸሪ፣ ራሕማ ናይ ኣላህ ስብሓነሁ ወተዓላ ንኽንልምን ዝሕብረና፣ ዝሕግዘናን ወርሒ እዩ። ናይ ሎም መዓልቲ መደብና ወርሒ ሻዕባን፣ ብፍላይ ድማ ኣብ ኤርትራውያን ወርሒ ሻዕባን ከመይ እዮም ዝቕበልዎ ወይ ከዓ ከመይ ይርእይዎ ዝብል እዩ። ስለዚ እንሻኣላህ፣ ወርሒ ሻዕባን ኣብ እስልምና መጀመርያ ዘለዎ ቦታ፣ ካልኣይ ድማ ከምኡ ብኤርትራውያን ሙስሊሚን ፍሉይ ዝገብሮ ነገራት ወይ ክብረታት ኣለዎ ዶ? ካብ ክልቴኹም ብመን ክጅምር? ሸኽ ብርሃን ኣብ ቅድመይ ስለ ዘለኻ። ብዓብዪ ሓውና፣ ጠብዓን ብዓብዪ ኢኻ ትጅምር ዝግብኣካ። تفضل ሸኽ ብርሃን። ሳሚሕና ኣለና። ሳሚሕ ማለት። መርሓባ። بارك الله فيك. እንታይ ትሕቶ? ኣነ ወላሂ፣ ያኒ፣ ሽር። እንታይ ካልካ ጠይቅ ብደም። ሮመዳን፣ ብፍላይ ኣብ እስልምና ዘለዎ ቦታ እዚ ሻዕባን ማለት እየ፣ ወርሒ ሻዕባን ንሮመዳን ንዳለወሉ እዩ። ሻዕባን ማለት ተለማሚድሉ ዝጸንሕ ነቲ ዓብዪ ዝኾነ ሻህር ሮመዳን። ስለዚ ኣብ ሻዕባን ወርሒ ኣብ እስልምና ብኸመይ እዩ? እንታይ እዩ እቲ ክብረት ናቱ? እንታይ እዩ እቲ ደረጃ ናቱ? ሻዕባን ብፍላይ ክንገብሮ ዝግባኣና እውን እንታይ ኢልና ክንመጽእ ኢና። ብፍላይ ንሕና ኤርትራውያን ሙስሊሚን ዘለና ፍሉይ ክብረት ኣብ ሻዕባን ከ እንታይ እዩ? بسم الله الرحمن الرحيم. الحمد لله، والصلاة والسلام على رسول الله. سبحانك ربنا لا علم لنا إلا ما علمتنا إنك أنت العليم الحكيم. رب اشرح لي صدري ويسر لي قولي واحلل عقدة من لساني يفقه قولي. اللهم إني أتبرأ إليك من حولي وقوتي وألتجئ إلى حولك وقوتك. اللهم أعني ولا تعن علي وانصرني ولا تنصر علي واهدني ويسر الهدى لي. ሹፍ፣ ክቡር ሓወይ ኣደም ሱን፣ እዚ ወርሒ እዚ፣ ወርሒ ሻዕባን፣ ከቢሩ ብሰበብ ወርሒ ረመዳን። ወረቢ ስብሓነ ወተዓላ ንዝደለዮ የኽብር፣ ወንዝደለዮ ድማ ይሓስር፣ የሕስር። የሕስር። ፈክቡር ጎይታ ኣሎ ግዜታት ዘኽብሮ፣ ኣሎ ኸዓ ቦታታት ዘኽብር፣ ኣሎ ኸዓኒ ደቂ ሰብ ከዓ ዘኽብር። ረቢ ይብል ኣብ ክቡር ቁርኣኑ፣ ويخلق ربك ما يشاء ويختار ما كان لهم الخيرة። ዝሓሪ፣ ዝመርጽ፣ ዝሓጺ ክቡር ጎይታ እዩ። ሕጂ ካብዚ ኣዋርሕ መሰለን ረቢ ስብሓነ ወተዓላ ኣርባዕተ ኣዋርሕ ኣኽቢሩ። ክቡር ጎይታ ይብል፣ إن عدة الشهور عند الله 12 شهرا في كتاب الله يوم خلق السماوات والأرض منها أربعة حرم። እዘን ኣርባዕተ እዚኣተን ረቢ ስብሓነ ወተዓላ ኣኽቢርወን። ንሳተን ከዓ ሸዋል፣ ዙልቅዕዳ ወዙልሕጃ ወረጀብ ሙደር በይነ ሻዕባን። ወብተወሳኺ ድማ ንቦታታት ከኣኒ ረቢ ስብሓነ ወተዓላ ኣኽቢሩ። ካዕባ ልሙሸረፋ ሕጂ እቲ ዝበለጸ ቦታ እዩ ኣብ ሙሉእ ዓለም። ካዕባ ልሙሸረፋ፣ ኣልመስጂድ ኣልሓራም፣ ወኩልኩል ኣብኡ ቅዳስ ናቱ ነገር ኣለዎ። ከምኡ ከዓ ኣልመስጂድ ኣልነበዊ ሸሪፍ ወመዲና ሙነወራ በርዱ ውዳስ ናታ እውን ክቡር ኣለዎ። ሳልሳይ ከዓኒ ኣልመስጅድ ኣልኣቅሳ። መስጅድ ኣልኣቅሳ እውን ቅዱስ ክቡር እዩ። ረቢ ስብሓነ ወተዓላ ነዚ ሰለስተ ቦታ እዚታት ኣኽቢርዎ ክቡር ጎይታ። ከምኡ እውን ካብቲ ቦታታት ዘኽበሮ ክቡር ጎይታ ስብሓነ ወተዓላ ሚና ወዓረፋት ወሙዝደሊፋ ወረምየ ልጀመራት፣ እዚታት ኩሉ ረቢ ስብሓነ ወተዓላ ስለ ዘኽበሮ እዩ ሰብ መላይን በል ሚልያራት ዶላራት ከፊሉ ዛይሮ። ሕጂ ዘይትኽእልን ኢኻ፣ መሰለን ኣብ ሮማንያ ወላ ፍራንሳ ወላ ቁለይስ ላቡድ ክትከይድ ኣለካ ናብ ካዕባ ልሙሸረፋ። ካብቲ ብርዱ መዓልትታት ረቢ ዘኽበሮ መዓልቲ ወርሒ ረመዳን። ወርሒ ረመዳን ንምንታይ ከቢሩ? ቁርኣን ከሪም ስለ ዝወረደ። ረቢ ይብል ኣብ ክቡር ቁርኣኑ፣ شهر رمضان الذي أنزل فيه القرآن هدى للناس وبينات من الهدى والفرقان። እዚ ወርሒ እዚ ወርሒ ጾም ስለ ዝኾነ፣ ጾም ድማ ካብ መስተን ብልዕን፣ ምስ ሰበይትኻ ጸወታ ዲኻ ትብሎ? ስጋዊ ርክብ ኢልና ኣይከውንን ኢልካና፣ እቕትሳብ ኢልካና። እንታይ እዩ ዝበሃል? ስጋዊ ርክብ እዩ ዝበሃል? ስጋዊ ርክብ እዩ ዝበሃል። ከምኡ ብል ነይራ ኣነ ከሊእካኒ። ካሊኣ ነይራ ንሳ። ድሓር ክንሪኣ ኢና። ካሊኣ ነይራ ንሳ። ስጋዊ ርክብ እየ ዝብል ነይራ ኣነ። ምግሳስ ኢኻ ትብል ነርካ። ምግሳስ እዎ። ምግሳስ ኣይኮነትን። ምግሳስ ወስጋዊ ርክብ። እታ ምግሳስ ትብል እያ እቕትሳብ ትብል። እታ ስጋዊ ርክብ ግን ጅማዕ ማለት እያ ዓዲ። ላ ካልእ ምን ኣለካ ስኻ ትብላ ነርካ? ጸወታ። ጾታዊ ርክብ። ጾታዊ ርክብ። ጾታዊ ርክብ እውን ትብል ነርካ። ኣልሙሂም እዘን ሰለስተ እዚኣተን ረቢ ስብሓን ወተዓላ ኣብ ወርሒ ረመዳን ስለ ዝኽልክለና፣ ወዚ ከዓ ንሰብ ዝለመዶ 11 ሙሉእ ወርሒ ትበልዕ ትሰቲ ፈጅኣ ክትገድፍ ከለኻ እዚታት ይኸብደካ። ሕጂ ንምእንቲ ንኸይከብደካ ተድሪብ ንክኸውን ንዓኻ ኣብ ወርሒ ሻዕባን ክብረት ረበል ዓለሚን ገይሩሉ። እቲ እዚ ብልፀት ሕጂ ናይ ወርሒ ሻዕባን ቅድሚ ረመዳን ዝመፅእ ወርሒ 8 ሂጅርያ። ኣብዚ ነገር እዚ ሰይድና ሙሓመድ ሰለላሁ ዐለይሂ ወሰለም ነጊሮሙና። ኣወለን ኢልካ እዚ ወርሒ እዚ ترفع فيه الأعمال إلى الله። ረቢ ስብሓን ወተዓላ ኩሉ እቲ ስራሕ ናህና፣ ስራሕ ናይ ወዲ ሰብ መዓልታዊ ዝድይብ ኣሎ፣ ሰሙናዊ ዝድይብ ናብ ረበል ዓለሚን ኣሎ፣ ዓመታዊ ዝድይብ ከዓ ናብ ረበል ዓለሚን ኣሎ። እቲ መዓልታዊ ዝድይብ ፈጅርን ዓስርን ዝሰግድ መላኢካ ፅሒፎም፣ ኣደምሱን፣ መሓመድ ዓብደላ፣ ብርሃን ስዒድ ፈጅሪ ሰጊዶም ኢሎም ይደይቡ ናብ ረብል ዓለሚን። ዓስሪ ድማ ወርዱ፣ መንን መንን ሰጊዱ። ሕጂ ኣብ ገዝኡ ዝሰግድ ሓሊፋቶ፣ ድቃስ ዘሕልፍ ሓሊፋቶ፣ ሽሙ ናብ ረብል ዓለሚን ኣይድይብን። ኣብቲ ተቃሪር፣ ኣብ ተቃሪር ክመፅእ ከሎ ሽሙ የለን። ሽምካ ትጠንቀቕ ክተርፍ ካብታ ሽሙ። ሰሙናዊ ድማኒ ሓሙስ ሓሙስ ወይ ሶኒ ሶኒ ናብ ረቢ ስብሓን ወተዓላ ይድይብ። ወዓመታዊ ድማ ዝድይብ ኣሎ ኣብ ወርሒ ሻዕባን ከዓ ኩሉ ዝገበርካዮ ሙሉእ ዓመት ናብ ረቢ ስብሓን ወተዓላ ድማ ይድይብ። ፍሉይ መዓልቲ ኣለዋ ሻዕባን? ሻዕባን፣ ሻህር ሻዕባን። ሻህር ሻዕባን ፍሉይ መዓልቲ ኣይመስለንን፣ ኣላሁ ኣዕለም። ከም 15 ገለ ዝብሉ። እቲ 15፣ መበል 15 ሻዕባን ኣብዚ እዋን እዚ ረቢ ስብሓን ወተዓላ ንኩሉ ሰብ ይሳምሕ። ኩሉ ተኸየል ኩሉ ኣስላማይ ረቢ ዓለሚን ይሳምሖ ኢላ ክልተ ሰባት። ሓደ ኣብቲ እምነት ናቱ ሕፅረት ዘለዎ ሙሽሪክ። ሽርክ ዘለዎ። ሽርክ ዘለዎ ኣክንዲ ያረብ ዝብል ንሼክ ኣደም ኣልኪናኒ ንሼክ ገለ መለ ይልምን፣ ንረቢ ገዲፉ ንካልእ ይልምን፣ ወይ ስምዑለይ ረእዩለይ ድብል ሽርክ ዓብይ ይኹን ንእሽተይ፣ ዓብይ ይኹን ንእሽተይ ሽርክ ዘለዎ ስምዑለይ ረእዩለይ ድብል እዚ ካብዚ ዕድል እዚ ከይዱሎ ማለት እዩ። ላን ረቢ ዓለሚን ኩሎም እዚኣቶም ሳምሖም። ኣላሁ ኣዕለም ሙሳምሓ ድማ ናይ ረቢ ልልከባኢር ድዩ ወላ ልሰጋኢር፣ ንዓብይ ዘንብታት ድዩ ወላ ንእሽተይ ዘንቢ ኣላሁ ኣዕለም። ላኪን ከምዚ ክወርድ እንከሎ ንንኣሽቱ ጥራይ ከስኻ ኣይተብል። ረቢ ሳምሕ ተኾይኑ ሳምሐካ እዩ። ወላ ዝኾነ ነገር ዘንቢ ይሃለካ። ረቢ ተደይ ሳምሐና ሲ ክንደይ ሰብ ምሃለከ ነይሩ። ናም። ወያዕፉ ዓን ከሲር ኢልካ ክቡር ጎይታ። ስለዚ ኣብዚ እዋን እዚ ሌለት 15 ምን ሻዕባን፣ ያኒ 15 ንፅባሒታት ወግሓላ 15 ክኸውን ከሎ እቲ ሰብሲ ሰማሕ ሰማሕ ክበሃል ኣለዎ። እዚ ካልኣይ ብልፀት እዩ። እዚ ብጣዕሚ ኣገዳሲ ነገር እዩ። ንምንታይ ወርሒ ረመዳን ክመፅእ እንከሎ እቲ ልብኻ ቅርሕንትና ተልዩ፣ ንስኻ ምስቶም ካልኦት ባእሲ እንድሕር ኣለካ ኮይኑ ኣብቲ ዒባዳ ኣይትጓየይን ኢኻ። መሽቁል ጥራይ ኢኻ ትኸውን። ሰበይቲ ምስ ሰብኣያ መሻክል እንድሕር ኣለዋ ኮይኑ ቅድሚ ወርሒ ረመዳን መሻክልኪ ኣጻፍፊ፣ ኣጻሪ፣ ተሰማማሒ ምስ ሰብኣይኪ። ነፍሲ ወከፍ ድማ ሰብኣይ ምስ ሰበይትኻ ተልያትካ ድማ ሽግር ዘብል። ሓው ምስ ሓዉ፣ ሓፍቲ ምስ ሓዋ። ምሽኪላ ዘሎ ኣብ ዓድና እቶም ድካሳሰሱ፣ ድበኣሱ መብዛሕቶም ቤተሰብ እዮም፣ ስድራ ቤት እዮም። ሊልኣሰፍ እዚ የሕዝነካ። ኣብ እንዳ ፍርድ ቤት ፍርዲ እንድሕር ከይድካ ሃቡኒ ፋይላት ትብሎም መሰለን። እስኪ ባእሲ ዘሎ ሃቡኒ ፋይላት ተልካዮም፣ ንስኻ ኢኻ ትሕዝ። ጓል ነዲኣ ከሲሳ ትረኽባ። ወዲ ነብኡ ከሲሱ ትረኽቦ። ሓው ንሓዉ ተኸሲሱ። ብገዛውትን ብገንዘብን ብዝጠቅምን ብዘይጠቅምን ይበኣሱ። ተኻሲሶም ትረኽቦም። ተኻሲሶም ትረኽቦም። እዚ ሙሲባ እዩ። ስለዚ ሰማሕ ክበሃሉ ኣለዎም። ስለዚ ሰማሕ ክበሃሉ ኣለዎም። እዚታት ክዕፀው ኣለዎ። ኣብዚ ረመዳን። ሓታ መንግስትታት እውን ባእሲ ዘለወን ኣብ ወርሒ ረመዳን ክመፅእ እንከሎ እዚ ወርሒ እዚ ከኽብርዎ ኣለዎም። ከኽብርዎ ኣለዎም። ኣወለን ክተዓረቑ ኣለዎም። ጣውለት ኣልሙፋዋዳት ዝበሃል ንምንታይ ድዩ? ንምንታይ እዚ ወርሒ ረመዳን ዝበዝሕ ግዜ ውግእ ርከብ? ሌ ያ ኣኺ፣ እዚ ወርሒ እዚ ወርሒ ሰላም ክኸውን እዩ ዝግባእ። ወርሒ ውግእ ክኸውን ኣይግባእን እዩ። ኢላ ኣልጂሃድ ፊ ሰቢልላህ ክኸውን ከሎ። ላኪን ምስ ጎረቤትካ ትበኣስ፣ ብሰንኪ ማይ፣ ብሰንኪ ገለ፣ ብሰንኪ ገለ ትበኣስ፣ ሙንከር እዩ እዚ። ሙንከር። ሓደ ነገር ሓል ክትርኢ ኣለካ። ስለዚ ረበል ዓለሚን ኣብ ክቡር ቁርኣኑ፣ ያኒ፣ ኣባራቲዕና ንሰብ ምን ክነተዓረቕ። ላ ኸይረ ፊ ከሲርን ምን ነጅዋሁም ኢላ መን ኣመረ ብሰደቀትን ኣው ማዕሩፍን ኣው ኢስላሕን በይነ ናስ ወመን የፍዓል ዛሊከ እብትጋአ መርዳትላህ ፈሰውፈ ኑእቲህ ኣጅረን ዓዚማ። ካብቲ ብልፀት ናይ ወርሒ ረመዳን በርዱ ናይ ወርሒ ሻዕባን እዩ። በርዱ ኣብዚ ወርሒ እዚ ክትፀውም ይግባኣካ ብዙሕ። ላኣነ ሰይድና መሓመድ ዓለይሂ ሰላም ብብዝሒ ይፀውሙ ነይሮም ሻዕባን። ንምንታይ? እዛ ነፍሲ ትለምድ። ሕጂ ንስኻ መሰለን ቅድሚ ምእታውካ ኣብ ወርሒ ረመዳን ኣብዚ ወርሒ እዚ ፁም። ድሕሪ ኣብ መንጎ ፀምካ ተፍጢርካ ምንም ሽግር የለን። ላኪን ኣብ ወርሒ ረመዳን ከተፍጥር ኣይግባኣካን። ድሕሪ ኣፍጢርካ ዓብዪ ዘንቢ ኣለካ። ጀሃነም የእትወካ። ነስኣል ኣላህ ኣልዓፍያ ወሰላማ። ከምዚ ነገር እዚ ዳንጀር እንድሕር ኮይኑ፣ በኣር እዛ ነፍሲ እዚኣ ክትለምድ ኣለዋ። እዛ ነፍሲ ክትለምድ፣ ኣኑ ወርሒ ረመዳን መፀካ ኣሎ። ከምኡ እውን በርዱ ፀወታ ምስ ሰበይትኻ። ካብዚ ነገር እዚ እንድሕር ደኣ ንስኻ ብርቱዕ ተኾንካ፣ ምስ ሰበይትኻ ክትፃወት ትደሊ እንድሕር ደኣ ተኾንካ፣ ኣብዚ ወርሒ እዚ ተምሪን ትገብር፣ ወደውራ ትገብር፣ ምእንቲ እቲ ነፍሲ ለሚዱ ክፀንሕ። እዚ ብልፀት ናይ ወርሒ ሻዕባን። ብልፀት ናይ ወርሒ ሻዕባን። ወላሁ ኣዕለም። ባረከላሁ ፊክ ሸኽ ብርሃን። ናብ ሸኽ መሓመድ ክንከይድ። ሸኽ መሓመድ፣ ብዛዕባ ምናልባት ጠቒስዎ ነይሩ ሸኽ ብርሃን ብዛዕባ ናይ፣ ማለት ክብረት ዘለዎ ኣብ እስልምና ሻዕባን። ሕጂ ናብ ሃገርና ድሕር ተመሊስና፣ ሃል እዚ ክብረታት እዚ ህዝብና ይፈልጦ ዶ? ሓደ እቲ ህዝቢ ስኒ ይፈልጦ ዶ ብዛዕባ ሻዕባን እንታይ ምዃኑ፣ እንታይ ክገብር ከም ዘለዎ? ከምቲ ዓባይ ቃል ተዛረባላ ሸኽ ብርሃን፣ እዚ ሻዕባን ሲ ክብረት ረኺቡ ዘሎ በቲ ናይ ረመዳን እዩ ክብረት ረኺብዎ ዘሎ። ስለዚ ብድሕሪኡ ዝመፅእ ዘሎ ዓብዪ ዝኾነ ናይ ሻህር ረመዳን ሲ ከመይ ጌርና ከም ንቕበሎ ልምምድ ንገብረሉ እዩ እሞ፣ ብሃገርና ደረጃ ክንዛረብ ከለና ከመይ ይመስለካ? بسم الله الرحمن الرحيم. الحمد لله رب العالمين، وصلى الله وسلم وبارك على نبينا محمد وعلى آله وصحبه أجمعين. حقيقة ኣብ ሃገርና ንሕና 1978 ኢና ካብ ሃገርና ወፂና። እቲ ግዜ እቲ ኣነ ቁሩብ ተይዝከረኒ ከምዚ ዝኣመሰለ ፍልጠት ኣይነበረን። በል ብዝያዳ ክወስኸካ ናብ ስዑድያ ኣቲና። ምስ ኣተና ናብ ስዑድያ ከም ዝኣመሰለ ፍልጠት፣ ከም ዝኣመሰለ ንቕሓት ድሕሪ ክንደይ ዓመታት እዩ መፅዩ። ወላ ጾም ኣይፀውመን ነይሩ ክንብል ንኽእል ኣብ ዓድና? ዋላስ ኣይፍለጥን? ከመይ ገይሩ ክፀውም ፍልጠት እንድሕር የለ ኮይኑ? ይምክን ሓደ ክልተ ይገብሩ ነይሮም ይኾኑ፣ ላኪን ከም ዝውቱር ነገር ኣይፈልጦን እየ፣ ኣይመስለኒ ከምኡ ዝነብር እዩ። ሊኣኑ እንድሕር ኣብ ስዑድያ ይምክን ክሳብ 10 ዓመት ክብለካ ክእል። እዚታት ዳርጋ ኣይፍለጥን እዩ ነይሩ። ይምክን ገለ ገለ ሰባት ፈልጦ ነይሩ፣ ላኪን ከም ዝውቱር ኣይኮን። ዳሕራይ እቲ ናይ ተኣሽሙ እቲ ሳሕዋ እስላሚያ ገታት ምስ ጀመረ እዚታት ክፍለጥ ጀሚሩ፣ ሰብ ናብኡ ክኣቱ ጀሚሩ። ሕጂ እዚ ጉዳይ እዚ ድማ ናብ ዓለም ኩሉ ተዘውቲሩ ስለ ዝኾነ ኣብ ሃገርና እውን ከምኡ ይርከብ ኢለ የተኣማመን እየ ኣነ። ግን እንታይ ኢና ንብል ንሕና? ዳኢመን ንሕና ሊልኣሰፍ እቲ ማዕና ናይ እዚ ዓቢ ተኣሽሙ ጋሻ ዝመፅእ ዘሎ ኣይንፈልጦን ስለ ዝኾንና ወይ ንስሕቶ ስለ ዝኾንና እቲ ኣብ ሻዕባን ዝግበር ጉዳይ ናብ ካልእ ተኣሽሙ መንገዲ እዩ ከይዱ ዘሎ። ሕጂ ድሕር ኣስተውዒልካ ምሽ ኣብ ሻዕባን ከማን ኣብ ረጀብ ኣለኻ፣ ካብ ረጀብ ጀሚርካ ሰብ ኣብዚ ሹቕ ናይ ረመዳን ብልዕታት፣ ናይ ረመዳን ስፔዛ፣ ናይ ረመዳን መፂኡ ኣሎ፣ ዲስካውንት ተገይሩ ኣሎ፣ ግምታት ገለ ገለ ከምኡታት። ረመዳን ከይኣተወ ተባሂሉ። ሕጂ ርኢኻ ምእንትን ሕጂ ሰብ ናብ ምንታይ ይጓየ? ምእንትን ወርሒ ረመዳን ዝኣክል ስቤዛ ከብል ምእንታን ከይኸብሮ ምእንታን ሽዑ ክግፍጥ ይጅምር። ኣብዚ ጉዳይ እዚ እቲ ኢማን ዘለዎ ሰብ፣ እቲ ተቕዋ ናይ ረብል ዓለሚን ኣብ ልቡ ዝሓደረ፣ እሱ ነዚ ወርሒ ረመዳን እዚ መንገዲ፣ ወርሒ ሻዕባን እዚ መንገዲ ናይ ረመዳን ከም ምዃኑ ፈልጥ ስለ ዝኾነ ከጻሪ ይጅምር። ሕጂ እንታይ ኢና ንብል? ንሕና ኣብዚ ከም ማዕዳ ክነቕርቦ ኢና። እዚ ወርሒ እዚ፣ እዚ ቅድሚኡ ረጀብ፣ ጅማድ ኣልኣኽር፣ ጅማድ ኣልኣወል፣ ረቢዕ ኣታኒ፣ ረቢዕ ኣልኣወል፣ ኩሉ ስታት እዚ ወርሒ ኩሉ ሓሊፉ፣ እንዳሓዋወስካ፣ እንዳኣባላሸኻ፣ እንዳኣመሓየሽካ፣ እንዳጸበቕካ፣ እንዳሓመቕካ፣ እንዳለዓልካ፣ እንዳተሓትካ ይሓልፍ። ሕጂ ረብል ዓለሚን እቲ ፍጥረትና ይፈልጦ ስለ ዝኾነ ስብሓን ወተዓላ ነዚ ጉዳይ እዚ ምእንትን ከነጻፍፎ ከነጻርዮ ኢሉ ከም ዝኣመሰለ ብርኩት ዝኾነ ወርሒ ገይርልና። ሕጂ ምእንትን ናብዚ ወርሒ እዚ ከም ግቡእ ክትኣቱ ምእንታን ሕጂ እዛ ኩባያ እዚኣ እንድሕር ማይ ሩካን እንድሕር ኣለዋ ኮይኑ ማይ ጽሩይ ክትመልኣ ተመጺኻ ዋላ ሓንቲ ቁም ነገር ኣይትገብረልካን። ስቕ ኢልካ ክትሓዋውስ እዩ። ድሕሪ ክትጥቀመሉ ይትኽእል፣ ክትሰትዮ ይትኽእልን ኢኻ። ግን ምእንቲ እዚኣ ጽርይቲ ማይ ክትመልኣ ምእንታን እዚ ማይ ሩካን ንብሎ ኣፍሲስካ ነታ ኩባያ ሓጺብካ ሽዑ ማይ ጽሩይ ተብለላ። ሕጂ ዑለማ እንታይ ይብሉ? التخلية قبل التحلية ይብሉኻ። ምእንትን ጥዑም ወይ ጽቡቕ ነገር ኣብዚ ምእንትን ከተስፍር ምእንታን ነቲ ሕማቕ ዘሎ ቅድም ክተውፅኦ ኣለካ። ሕጂ ኣብ ሻዕባን ሓደ እቲ ወርሒ ረመዳን ኣብ ኣፍ ደገ እዩ ዘሎ ማለት እዩ፣ ቀሪቡ እዩ። ወይ ኣብቲ እንታይ እዮም ዝብሉ ኣብቲ ዳረትና ወይ ኣብቲ ኣፍ ደገና እዩ በፂሑ ዘሎ። ኣብኡታት እዩ በፂሑ ዘሎ፣ ይኣቱ እዩ ዘሎ። ሕጂ እንታይ ኢኻ ትገብር? እንድሕር ኣእማን ኣሎ ኮይኑ ተላግሶ፣ ገለ ርስሓት እንድሕር ኣሎ ተፀራርዮ ምእንቲ ክትቅብሎ፣ ጋሻ እዩ ዝመፀካ ዘሎ። ሕጂ ሻዕባን ድማ ነዚ ጉዳይ እዚ እዩ። ኣብ ሻዕባን ኣፃሪ ኣፃፍፍ። ብምንታይ ኢና ከነፃሪ ከነፃፍፍ ኢልካ ተውባ በል፣ ቱብ ኢለላህ። ረብል ዓለሚን ስብሓን ወተዓላ ኣስለን እንታይ እዩ ዝብለካ? وتوبوا إلى الله جميعا أيها المؤمنون لعلكم تفلحون። ግን ኣብዚ ግዜ እዚ ብሕልፊ ናብ ከምዚ ዝኣመሰለ ወርሒ ትኣቱ ስለ ዘለኻ ክትመልእ ስለ ዝኾንካ ነቲ ሕማቕ ምሳኻ ዘሎ ኣፃሪኻ ምእንቲ ጽቡቕ ጌርካ ክትኣቱ ሕጂ ኣብዚ ወርሒ እዚ ኣፃሪ። ካብ ርስሓት ሒዝካ ንረመዳን ትኣትዎ ማለት እዩ። ሕጂ ሰይድና ሙሓመድ ዓለይሂ ሰላቱ ሰላም ምእንቲ ከምህሩና ኢልካ ዝበዝሕ ወርሒ ዝጾመሉ ዝነበረ ሰይድና መሓመድ ዓለይሂ ሰላቱ ሰላም ወርሒ ሻዕባን። በል ገሊኦም ዑለማ ሸኽ ቡርሃን እንታይ ይብሉ ነይሮም? ዳርጋ ወርሒ ሻዕባንስ ኩሉ ይጾሞ ነይሩ ሰይድና መሓመድ ዓለይሂ ሰላቱ ወሰላም። ሕጂ እንድሕር ናይ ምልምማድ ተደሊኻ ምልምማድ እዩ። እንድሕር ናይ ምፅራይ ተደሊኻ ምፅራይ እዩ። ናይ ምቕባል ጉዳይ ተኮይኑ ናይ ምቕባል እዩ። ሕጂ እዚ ወርሒ እዚ ናብዚታት ከነብል ኣለና። ሕጂ እንታይ ኢና ዘለና? ወኻኡ ዝበለፀ ድማኒ ከምቲ ዓንተ ወሸኽና ዝበለካ እቲ ኩሉ ተግባር ዝገበርናዮ ኣብ ዓመት ሙሉእ ከምዚ ምሽ ይብለካ التقرير السنوي ምሽ ይብሉካ ኣብ ሸሪካት። التقرير السنوي ኩሉ ናይ መሓመድ ዓብደላ ናብ ረቢ ልዓለሚን ይስቀል። ግን እንታይ ዝብል ሕቶ ኣሎ ዓንተ ወይን ሸኽ ብርሃን ክሓቶ ደልየ፣ በስ ደሓን ሽወያ ደሓን ኣነ ባዕለይ ክዝብጣ እየ። ተወሰኸልና ሻና ማ ይፍለጥን እዩ። ረቢ ልዓለሚን ስብሓነ ወተዓላ እንታይ ከም ዝገብር ዘሎ መሓመድ ዓብደላ ኣይፈልጥን እዩ። ይፈልጥ እምበር። ኩሉ ውሽጡ ውሻጡ ኣይፈልጦን እዩ። ንምንታይ ደኣ ተቅሪር ይስቀል ኣሎ ድሕር ፈልጦ ኮይኑ ስብሓነ ወተዓላ? ኣነ ከም በቲ ያኒ በቲ ሕምቀት ምሳይ ዘሎ ከም ዝመስለኒ እንታይ ይብል? ረቢ ልዓለሚን ስብሓነ ወተዓላ ምሽ ነዚ ሓተ ነቶም ዝፅሕፉ ከማን ኣይመፅሓፎምን ነይሩ። وكفى بالله شهيدا، وكفى بالله شهيدا። ረቢ ልዓለሚን ከምዚ ኢኻ ጌርካ ክብለካ ከሎ ላ ኣይገበርኩ ክትብሎ ዲኻ? ግን ወዲ ሰብ ካብቲ ባህርያት ናቱ ከሓዲ ስለ ዝኾነ ተፃሒፉ እቲ ተቅሪር ናትካ እቶም መላኢካ ፀሓፍዎ። እዚ እንካ اقرأ كتابك كفى بنفسك اليوم عليك حسيبا። እታ መሬት ተብላንካ እሳ እውን ትምስክረልካ፣ ኣእዳውካ እገርካ እውን ይምስክረልካ። ሕጂ እዚ ኩሉ እዚ ከም ምስክር ኮይኑ እዩ ናብ ረቢ ልዓለሚን ዝስቀል ዘሎ። كتقرير سنوي ናብ ረቢ ልዓለሚን ይስቀል። ኣይገበርኩን ስለ ዝብል ወዲ ሰብ። ኣይገበርኩን። ኣነ እዚ ዘይገበርኩ ተሓናብ ሽራ ጆኻ اليوم نختم على أفواههم وتكلمنا أيديهم وتشهد أرجلهم بما كانوا يكسبون ኢለካ። ፃውቲ የለን። ስለዚ እዚ ተቅሪር ድማ ይስቀል ባዕልኻ ኢልካ። ونخرج له يوم القيامة كتابا يلقاه منشورا اقرأ كتابك كفى بنفسك اليوم عليك حسيبا። እንካ እሞ እዚ ክታብ ኣዕማል ናትካ እዩ፣ ኣንብቦ እሞኒ ኣጆኻ ኣብሽር ሰጥ ካብ መጀመርታ ህይወትካ ክሳብ መጨረሽታ ህይወትካ ኣንብብ። መስ ኣንበብካ ሽዑ ባዕልኻ ንነብስኻ ፈረዳ። እንታይ ይብሉኻ ዑለማ? أنصفك من حكمك في نفسك። ኢኻ ኣሎ ባዕልኻ ኢልካ ባዕልኻ ንነብስኻ ፍረዳ ኢልካ። እዚ እቲ ዝገርካዮ ዘለኻ። ስለዚ التقارير ዝብለካ ኣሎ እዚ ኩሉ ይስቀል ናብ ረቢ ልዓለሚን ስብሓነ ወተዓላ። وإلا ረቢ ልዓለሚን لا يخفى عليه خافية። ኩሉ እዩ ዝፈልጦ ረቢ ልዓለሚን፣ ኩሉ ክነግረካ ክእል እዩ ስብሓነ ወተዓላ። ሕጂ እዚ ድማኒ ኢልካ ናይ ሙሉእ ዓመት እዚ ይስቀል። እዚ እውን ተምሂድ እዩ ንረመዳን። لأنه እዚ ተቅሪርካ ምስ ተሰቐለ ንዝመፅእ ዘሎ ጌና ንሕር ረቢ ልዓለሚን ኣጀል ኣለካ ንሕር ኢልካ ኣብ ዝመፅእ ዘሎ ድማ ኣመሓይሽ፣ ያኒ ተመሓየሽ፣ ኣይትሕመቕ፣ ንድሕሪት ኣይትመለስ። ليلة النصف من شعبان ካየባዛሕና ካየጋፋሕና ኢልካ ኣብዛ ሌላ እዚኣ يطلع الله سبحانه وتعالى ኢልካ ረቢ ነዞም ኸላኢቅ ኩሎም ይሪኦም። فيغفر للجميع ንኩሎም ይغፍረሎም ረቢ ልዓለሚን። ኩልኹም غፊረልኩም ኣለኹ እብለካ ይብለ። طبعا እዚኣ ليلة شريفة وليلة عظيمة لأن ረቢ ልዓለሚን መغፊራ ናቱ ሽዑ ይዕድል ኣሎ ማለት እዩ። إلا ኢልካ ክልተ ኣለዉ። المشرك ዓንተ ወይ ሸኽና ሽርክ الأصغر ከማን ኢልዋ እምበር ኣነ ኣብ ሽርክ الأكبر እየ ዝብል ኣነ። المشرك والمتشاحن። المشرك ፍሉጥ እዩ፣ ሽርካ ምስ ረቢ ልዓለሚን ዝገል ሪኢኻ ኣለኻ። المتشاحن ድማኒ ተባኢስና ኣነ ንስኻን ክንደይ ዓመት ጌርና ገፅ ንገፅ ኣይንጠማመትን፣ ሰላም ኣይንበሃልን። እሞ ካብዚ ዓቢ ዝኾነ ፈዲላ ረቢ ልዓለሚን ዝገብሮ ዘሎ ካብኡ ትኽልከል ኣለኻ ማለት እዩ ኢኻ። እዚ ኩሉ እዚ እንታይ እዩ? ረቢ ልዓለሚን ይቀራርበና እዩ ዘሎ። ከምዚ ንሕና ዒድ ክኣቱ ከሎ ምሽ ገዛውትና ንልምፅ፣ ሓድሽ ክዳን ንገዝእ። ንምንታይ ኢና? ዒድ ክንቅበል ኢና። እዚ ድማ ረቢ ልዓለሚን ድማ ከምዚ ገይሩ ድማ የቀራርበና ኣሎ። ናብ ረመዳን ክንኣቱ ከለና ስኒ ልብና ፅፉፍ ፅሩይ፣ ዘንብና መቕፉር፣ ሓድሽ ታእሽሙ መውስም ንኣቱ ኣለና ክንሓፍስ ረቢ ልዓለሚን ይሃይአና ይቀራርበና ኣሎ ማለት እዩ። ስለዚ للأسف ከም ዝበልኩ ዓንተ ወይ ንሕና ኣብቲ ኩላህና እኳ ኣይኮናን፣ ገሌና ኣብቲ መስመር ዝደልዮ ዘሎ ረቢ ልዓለሚን ኣብኡ ኣይኮናን ዘለና። ሓታ እቲ ረመዳን ከማን ትርኢናዮ። ረመዳን ንገሊኡ ሰብ ንኽበልዕ፣ ንኽሰቲ፣ ንኽፃወት፣ ንኽስሕቕ፣ ሙሰልሰላት ክርኢ፣ ኣፍላም ክርኢ፣ ክድቅስ፣ ደቂሱ ክውዕል፣ ወዳሕራይ ሽሑር ኣላ፣ እፍጣር ኣላ። ጠይብ፣ ረብል ዓለሚን ንዑ ይኮን። ኣነ ዝብል ኣብዚ ግዜ ኾን ከሎ ካብ ብልዒ ካብ ምስታይ ከንብል ኣለና፣ ቁርቴ ክንኽፍፍ ኣለና። ንምንታይ? ምእንትን ናብቲ ዒባዳ ረብል ዓለሚን ደልይዎ ዘሎ ናብኡ ክንቀርብ ምእንታን። ስለዚ ሻህር ሻዕባን ምእንትን ክንቅረብ ተደሊና ተውባ እንዳበልና፣ በርናመጅና ናይ ረመዳን እንዳቀራረብና። ሕጂ ገሊኡ ሰብ ኣነ ስራሕ እንድየ ኣብ ረመዳን ውብለካ፣ ደሓን ኣብ ሻህር ሻዕባን ካብ ስራሕካ ከይድካ ወላ ዕርፍቲ ውሰድ ምእንትን ናብ ዒባዳ ተፈርቆ ትገብር ምእንታን። ገለ ስራሕቲ ድዕፀው ንሓረለካ ምእንትን ካይሻቕለካ ኣብ ረመዳን ዕፀው። ናይ ዒድ ምሽ ናይ ዒድ እዩ ደብለና ኣብ ረመዳን ኣክንዲ ፈቐዶ ሹቕ ንውዕል ላ ኣብ ሻህር ሻዕባን ገሊኡ ከማን ገሊኡ ሰብ ከማን ኣለዎ ብሻህር ረጀብ ከይዶም ናይ ዒዶም ናይ ደቆም ናይ ኩሉ ገዛዚኦም ኣቢሎም ኣቕምጥ የብሎም ዱላብ ምእንትን ኣብ ረመዳን ፈቐዶ ሹቕ ፈቐዶ ገለ ካይብሉ ምእንታን። ስለዚ ሻህር ሻዕባን ያ ጀማዓ ከም ታሽሙኻ ምቅርራብ ናይ ምቅርራብ ናይ ሻህር ረመዳን እዩ። ንዑ ኢልና ኢና ድማኒ መፅረይ ልቢ ክንቃለስ ዘለና ማለት እዩ። ባረከላሁ ፊክ ሸኽ መሓመድ። ሸኽ ብርሃን፣ ምናልባት ምዚ ናይ ሸኽ መሓመድ ሕጂ ክብለና ዝፀንሐ ብፍላይ ድማ ኣብ ወርሒ ሻዕባን መብዛሕትኡ ግዜ ክብሎ ዝግባእ ሰብ እንታይ እዩ? እንታይ ክገብር ዘለዎ? ኣዝካር ድዩ ዘሎ? ሰላት ድዩ ዘሎ? ነቲ ሕጂ ንብሎ ዘለና ልቡ ክፅሪ፣ ብጀካ እቲ ልቡ ፅርዩ እንደገና ከዓ ነቲ ሰብ ሙሳምሓ ክጠልብ ካልእ ነገር ክገብሮ ዝግብኦ ነገራት ኣሎ? እንታይ ክንገብር ኣለና? ዑለማ ኣብዚ እንታይ ይብሉ? ይብሉ ወርሒ ሻዕባን ከም ወርሒ ረመዳን ክንሪኦ ኣለና እብሉኻ። ንምንታይ? ትምህርቲ ስለ ዝኾነ ንወርሒ ረመዳን። ሕጂ ኩሉ ኣብ ወርሒ ረመዳን ትገብሮ ኣብ ሻዕባን ክትገብሮ ኣለካ። ከም ምፃም፣ ከም ሰደቓ ምሃብ፣ ቁርኣን ምቕራእ፣ ሰለተ ርሒም ምግባር፣ ንሰብ ታህኒኣ ምሃብ፣ መፅእ ኣሎ ረመዳን፣ ኸይር ዘለዎ ረመዳን ይግበረልና ይብሉ ሓበሻና። ኣደይ መዓረይ ከምኡ እያ ትብል ነይራ። ኸይር ረመዳን ዘለዎ ረቢ ይግበረልና። መዓይኑ ረመዳን ኩሉ ኸይር እዩ። ላኪን ፍዕለን ኩሉ ሰብ ኣይኮነን ዕዉት ዝኸውን ኣብ ረመዳን። ስለዚ ንሕና ካብቶም ዕዉታት ረቢ ይግበረና። ኣሚን። ኣብዚታት ሹፍ፣ እዚ ነገር እዚ ኣደምፁም ሓወይ፣ ከምቲ ያኒ ምግዳስካ እዩ። ኣብቲ ሰብ እዩ ምርኮስ ማለት እዩ። ከም ምግዳስካ እዩ። ወዲ ሰብ ወርሒ ረመዳን መፀና ኣሎ ኢሉ ዝግደስ ርኢኻ ኣለኻ። ፍዕለን ኩሉ እቲ ሱና ኣብ ሻዕባን ዝግበር ክገብር እዩ። ብዝከኣሎ ክፀውም እዩ፣ ብዝከኣሎ ሰደቓ ከውፅእ እዩ፣ ብዝከኣሎ ብንያ እዩ። ብቲ ንያ ናትካ ዘይግደስከ ዘይግደስ ባዕሉ ፈልጥ። ሊዛሊክ ኣብዚ ሕጂ ኣብዚ እንታይ ኣሎ መስለካ? እቶም ዝግደሱ ረብል ዓለሚን ይውፍቆም። ረቢ ይብል፣ ወለዚነ ጃሃዱ ፊና ለነህድየነሁም ስቡለና። ጃሃዱ። ሕጂ ወይ ወርሒ ረመዳን መፀና ኣሎ እስከ እንታይ እዩ ዝግበር ሕጂ እሞኒ? ወላ እስቤዛ ከማን ምዕዳግ ምግዳስ እዩ። እስትዕዳድ ክትገብር ከለካ ኣብ ሻዕባን እስቤዛ ንረመዳን ምግዳስ እዩ። ኣንስቲ ክለብሳ እንከለዋ ናይ ገዓት ንክገብራ፣ ቅጫ ፍትፍት ንክገብራ፣ ናይ ስሑር ምግዳስ እዩ እዚ እውን። ከምኡ ከዓኒ እቲ ሰደቓ ምውፃእ፣ እቲ ሰላት ምግባር እውን ምግዳስ እዩ። المهم ክትመሃር ከለካ ተገዲስ። ذلك ومن يعظم شعائر الله فإنها من تقوى القلوب። ክትገይሽ ኢኻ ተኢሎምኻ ንዓዲ ኤሮፓ እንታይ ትገብር? ትዳሎ። ይዳሎ ሓቀይ። ክንደይ ሰብ ኣሎ ንኤሮፓ ንክኸይድ 100,000 ሪያል ስዑዲ ይከፍል፣ ገሊኦም 150 ይኸፍሉ፣ ገሊኦም ዝወሓደ፣ ገሊኦም ይግደሱ። ዳሕራይ ከዓ ኣብ ርእሲ ምኽፋል ድማ ኣሎ እቲ ፍልጠት። ንመን ትፈልጥ? ኣብ ኤምባሲ ናይ ዩኬ ትፈልጥ ዘለካ ሰብ በጃኻ ሓግዘኒ ይግደስ። ሌ ክበፅሕ ደልዩ ኤውሮፓ። ናብ ጀና ክበፅሕ ዝደለየ ከዓ ይግደስ። ረብል ዓለሚን ነቶም ሙናፊቂን ክወቕሶም ከሎ እንታይ ኢሉ? ወለው ኣራዱ ልኹሩጀ ለኣዓዱ ለሁ ዑደ። ዋጋእ ዝደሊ እንታይ ይገብር? ኩሉ ዳሎ። ዕጠቕ ይግብል። ሕጂ ከምዚ ኤርትራ ዝገብሩ ዘለዉ ምእንቲ ውግእ ከይለዓል ከዱ ናብ ስዑድያ ይኸዱ ናብ ተኣሽሙ፣ በጃኻትኩም ሓር ረእዩልና፣ እንታይ እዩ ዝግበር ዘሎ ይኸዱ። ውግእ ከይለዓል ተገዲሶም ስለ ዝኾኑ ንዓዶም ንኸይብል። هذا هو። وهكذا ድማ ስዑድያ፣ ኢማራት ምእንትን ከይትጎብጣ ኣብ ገዘ ቦታ ናይ ተኣሽሙ፣ ኣነ ሚሳል እየ ዝህብ ዘለኹ ከረድእ ኢለ። ኣብዚ ቦታ እዚ ኢማራት ኣይትኣትውን እዮም፣ ውግእ ገይሮም ስዑድያ ኣንጻር ናይ ኢማራት። وهكذا ولو أرادوا الخروج لأعدوا له عدة። ኣኺራ ዝደሊ ድማ ኣኽርኡ ዝፈርሕ ዓመል ሳልሕ ይቐድም። ወርሒ ረመዳን ይመጸካ ኣሎ፣ ኣብ ዓመት ሓንሳብ እዩ ዝመጽእ። እዚ ወርሒ እዚ ብዙሕ ብልጸት ኣለዎ። ሙምኪን ረብል ዓለሚን ይሳምሓካ፣ ወጀና ብሰላም ትኣቱ፣ ካብ ሓዊ ጀሃነም ትድሕን። ያኒ ንዘልኣለም ትድሕን። ዓብዪ መክሰብ ድዩ ወላ ዓብዪ መክሰብ ኣይኮነ? ተሞትካ ንስኻ ሓፍትና ኡም ፌሰል ትበሃል፣ رحمها الله፣ ካብተን ንፈትወን ሓፍቲ እያ ነይራ። ሰይቲ ሓውና ዶክተር ዑመር ሻማይ። ዝያራ ክትገብር ስለተ ራሕም ኢላ ንመስር ከይዳ፣ ዓመልያ ንእሽተይ ገይራ፣ ንእሽተይ። ካብ ዓመልያ ኣይወፀትን፣ ሞይታ። ሕጂ ቅድሚ ክልተ መዓልቲ ጅምዓት ሞይታ፣ ረቢ ርሓመላ። ብሕጂ ንሳ ክተርክብ እያ ኢላ ትሓስብ ነይራ። ኣብ ሻዕባን ከርክብ፣ ረመዳን መፀኒ ኣሎ፣ ምስ ደቀይ፣ ምስ ሰብኣየይ ከሕልፎ እንዳበለት ከላ፣ ኣጀላ ከም ዝኣኸለ ኣይፈለጠትን ነይራ። ኣኽር ረመዳን ዝፀመቶ العام الماضي። ንስኻ እውን መዓዝ ከም ትመውት ኣይትፈልጥን ኢኻ። ولذلك እዚ ነገር እዚ ንምንታይ ንሕና ኣብ غفلة ኣለና? ንምንታይ? ንስኻ፣ ንስኺ፣ ኩላህና፣ ኩላህና ዕምርና ማሕዱድ እዩ። 60 70 ኢና። ካብኡ ኣይንሓልፍን ኢና። ዝሓልፍ ውሑድ እዩ። لذلك ምሽ ሕጂ ንሕና፣ ለባም ሰብ፣ ለባም ሰብ፣ ኣደምሱር ሓወይ፣ እስትዕዳድ ክገብር ኣለዎ። ጽባሕ ንግሆ ቀብሪ ኣለካ ሕሳብ። ኣብ ቀብሪ ትሕተት። የውም ኣልቅያማ ምስ ተስኣካ ከኣ ትሕሰብ። ሕሳብ ኣሎ። እንታይ ገርካ፣ እንታይ ገበርካ፣ ንስኻ ኣምልኾትካ ንረቢ ንኽትህብ ኢኻ ተኻሊእካ። እንታይ ገርካ? ንፉላን ዓሚስካ፣ ነዚኣ ጸሪፍካ፣ ነዚኣ ኣቢልካ። ሕሳብ። ሕሳብ። እዚ እንታይ ኣጽኒሕካሉ ኣለኻ? ጥራይ ግዜኻ ኣብ መስተን ኣብ ኣንስትን ኣብ ሓረጣ ምብላዕ፣ ናይ ሰብ ምብላዕ ወሕማቕ ምግባር፣ እዚ ኩሉ ሓጥያት ወዘንቢ ተሰኪምካዮ ዘለኻ፣ መዓዝ ደኣ ክትድምስሶ ኢኻ? ግዜ ኣሎ እንዳበልካ ትሕልፎ ተኾንካ፣ ፈጅኣ እዩ ዝመጸካ ሞት። የውም ኣልቅያማ ፈጅኣ መጽእ፣ ወሞት ድማ ሃንደበት ይመጽእ። መጸካ ኣለኹ ኣይብለካን እዩ ከምኡ። ኣይ ኣብ ሴሪ፣ ኣይ ኣብ ሴሪ ትፈልጦ እንዲኻ? بلغ المئة. ኣላህ። ኣይ ኣብ ሴሪ። وهو بصحة وعافية. ኣይ ወላሂ፣ ዕምርን ዓፍያን ረቢ ሃቦ። ካብዚ ቦታ እዚ ኣነ ኸዓ ሰላምታ የቕርበሉ። ናይ ኣብ ሴሪ፣ ንሓትነይ ስዕዲ፣ ንኩሎም ኣሕዋትና። ኣይ ኣብ ሴሪ እንታይ ይብል? ብርሃን ወደይ፣ ሰብ ሓሚሙ ኮነን ዝመውት ይብለኒ ነይሩ። ሰብ ሓሚሙ ኮነን ዝመውት። መዓዝ እዩ ዝመውት? ኣጀል እንድሕር ኣኺሉ። فإذا جاء أجلهم لا يستأخرون ساعة ولا يستقدمون። ሕጂ እዚ ወርሒ እዚ፣ ወርሒ ሻዕባን ዓብዪ ፉርሳ እዩ። ኩላህና ዘንብታት ዘለና ናብ ተኣሽሙ ንቐርብ ስለ ዘለና። ንምንታይ? ረበል ዓለሚን ወርሒ ረመዳን ገይርልና። ኣንቱም ሰብ ዘንቢ፣ እዚ ወርሒ እዚ ገይረልኩም ኣለኹ፣ ምእንቲ ዘንብኹም ክድምሰልኩም። ኣብ ቅድሜኹም ሞት ኣሎ፣ ኣብ ቅድሜኹም ዓዛብ ጀሃነም ኣሎ፣ ኣብ ቅድሜኹም ጅስር ኣሎ። ንዑ በጃኻትኩም እዩ ዝብለና ዘሎ ክቡር ጎይታ። لذلك آخر الآية ድሕሪ ኣንቢብካያ፣ يريد الله بكم اليسر ولا يريد بكم العسر ولتكملوا العدة ولتكبروا الله على ما هداكم ولعلكم። እዚ ዕድል እዚ እንድሕር ደኣ እስትዕዳድ ተጌርካሉ ኢኻ ትረኽቦ። እስትዕዳድ። ስብሓንላህ፣ ገሊኡ ሰብ ኣየድልን እዩ እስትዕዳድ። ለኣኑ ሙሉእ ዕድሚኡ ይፀውም ኢኻ ትረኽቦ። ሰኑን ሓሙስን፣ ሰኑን ሓሙስን፣ ሰኑን ሓሙስን ኩሉ ሻዕ። ኣፉ ድማኒ ብጀካ ኸይር ሕማቕ ኣይዛረብን እዩ። ሒሜታ የብሉ፣ ገለ የብሉ። ነዚ እንታይ ኢኻ ትብሎ? ነዚ ትብሎ ወስኽ። ናብ ረቢ ኢኻ ትድይብ ዘለኻ። ወስኽ ኢኻ ትብሎ ንኸምዚ። ላኪን ልልኣሰፍ መብዛሕትኡ ሰብ ንሕና ኩላህና ብዙሕ ዘንቢ ኣለና። ሊዛሊክ ወርሒ ሻዕባን ወርሒ ምውድዳር እዩ። ወርሒ እስትዕዳድ እዩ፣ ተድሪብ እዩ። طيب ሸኽ ብርሃን፣ ምናልባት ሓታ ተፃወቱ፣ ኩዕሶ ዝፃወቱ፣ ኩዕሶ ንክፃወቱ ተምሪን ከይገበሩ ይኣትዉን እዮም። ተምሪን እንታይ ይበሃል ሸኽ መሓመድ? ተድሪብ ያኒ። ኣላሊሜንተ ይበሃል ነይሩ። ብጥልያን። ልምምድ ይገብሩ ማለት እዩ። እንታይ ይበሃል ብጥልያን? ይለማመዱ ማለት እዩ። ኣላሊመንት የብልዎ። ኣላሊመንት፣ እዎ። ኣላሊመንት يعني ተላመድ፣ يعني ኣላሊመንት ጌርካ ትኣቱ ትፃወት ምንትን። እዎ። وهكذا። እዎ። وهكذا እንድሕር ደኣ ንስኻ ነቲ ዲን ተኽብር ትኾንካ፣ ንሃይማኖትካ ተኽብር ትኾንካ፣ ነብስኻ እዚኣ ትሕልወላ እንድሕር ኮንካ፣ እዎ። ነብስኻ ሕልወላ يا أخي። طيب ሸኽ ብርሃን፣ معلش ከቋርፀካ፣ ምናልባት ግዜ ከይከደና ማለት እዩ። ሕጂ ኣብዛ ናይ ኣላህ ስብሓን ወተዓላ ንክልተ ሰባት፣ يعني መሰለን ሕጂ ሽርክ እንድሕር ኣለዎ ሰብ ኣይምሕሮን እዩ፣ ሽርክ ማዕሩፍ يعني። ግን ኣብዛ ካልኣይቲ ክልተ ሰባት እንተ ደኣ ኣብ ቅርሕንቲ ኣለዎም ኮይኖም ዘይተዓረቁ፣ ምስ ሰብ ተባኢሶም ገለ ዝብል ጉዳይ ማለት እዩ። እዚ ዳርጋ ንኩሉ ሰብሲ ክጸልዎ ክእል እዩ፣ ኣብ ኩሉ ሰብ ዘሎ ነገር ማለት እዩ። እንታይ ክገብር ኣለዎ? ማዕረ ከምዚ ኣብ ሻዕባን ግዜ እንድሕር ደኣ ኣላህ ስብሓን ወተዓላ ዕድል ሂቡ ዘይሳምሖ ኮይኖም ሲ ጽባሕ ንጎ ዝዓበየ ረመዳን ኣሎ ማለት እዩ። ስለዚ ኣብዚ ምናልባት ኣብዚ ክልተ ሰባት ተባኢሶም ነዊሕ ዝገብሩ፣ ብፍላይ ኣብዚ ህዝብና፣ ሓው ንሓው ተባኢሱ ብሰንኪ ናይ መሬት ይኹን ብሰንኪ ናይ ገለ ነገር ዝተፈላለየ፣ ሓው ንሓው፣ ኣቦ ምስ ወዲ ብዙሕ ጸገማት እዩ ዘሎ እሞ ኣብዚ እንታይ ክትብለና ትኽእል ከም ምኽሪ? ወላሂ ዓባይ ነገር፣ ዓባይ ነገር እያ። ኣነ ረበል ዓለሚን ድሕር ኢልኒ፣ ኣይሳምሓካን እየ ክሳዕ ንሓውካ ትሳምሕ። እዎ። ኣሽምኳይ ዶ ረበል ዓለሚን፣ ሓደ ሃፍታም ሰብ መሰለን እዎ። ወጅሃ ዘለዎ በጃኻ ሳምሓዮ ክሳምሓካ ተይልኒ ኣነ እዎ። ክሳምሕ ኣለኒ። ንምንታይ እዚ ዕድል እዚ ከይሓልፈኒ? እዎ። 15 ሻዕባን እዎ። ረበል ዓለሚን ኩሉ ሰብ ይሳምሕ። ኣነ ክሳምሓኒ እየ ዝደሊ ክቡር እዎ። ጎይታ። ብዙሕ ዘንቢ ኣለኒ። እዎ። ሓደ ሰሓቢ መፂኡ ንሰይድና መሓመድ፣ ያ ረሱላላህ፣ ኣነ ኣይርድኣንን እዩ ዘረባኻ ወላ ዘረባ ናይ ሙዓዝ። እዎ። ላኪን ኣነ ጀና ደሊ ካብ ሓዊ ጀሃነም ክድሕን እየ ዝደሊ። እዎ። ፈሰይድና መሓመድ ኢሎም፣ ንሱ እዩ ከዓ ዘረባና ንሕና። እቲ ዓላማ ናህና ካብ ሓዊ ጀሃነም ክንድሕን እዎ። ንጀና ንክንኣቱ። كل نفس ذائقة الموت እዎ። وإنما توفون أجوركم يوم القيامة እዎ። فمن زحزح عن النار وأدخل الجنة فقد فاز። እቲ ምስማሕ ከቢድ እዩ ኣደም እዎ። ስን ሓወይ። ሓደ ፀሪፍካ ክትሳምሖ ከባድ እያ። እዎ። ላኪን እዚ ክብደት እዚ መዓስ እዩ ዝቐልል ካብ ልብኻ? ድሕሪ ደኣ ተሪኢኻ ረበል ዓለሚን ክሳምሓካ እዩ። እዎ። ኣነ ክሳምሓካ እየ። እዎ። ኣነ ክቕፍረልካ እየ ተሊካ ተቕፍረሉ። ሓደ እንድሕር ደኣ መፂኡ ንጓልካ እዎ። ረቢ ሕፈዘልካ ጓልካ። ኣሚን። እዚኣ ሕማቅ ገይራ ኢሉ ሕማቅ ሽም ተሂብዋ ሳምሖ ከባድ እያ። ከቢድ እዩ። እዎ። ስኻሲ ንጓለይሲ ከምዚ ጌርካ ሕማቅ ጌራ ኢልካ ተዝውትረላ ንሳ መዝሉማ እንከላ ሎሚ ሳምሓካ ፅባሕ ይሳምሓካ ኣብ ቅድሚ ረቢ ጠጠው ክልብ ኢና ክትብል ኢኻ ሓቀይ። እዚ ነገር እዚ ተረኺቡ ምስ ሰይድና ኣቡበክር ረዲየላሁ ዓንሁ ኣርዳሁ እዎ። ጓሎም እዎ። ስትና ዓኢሻ እዎ። ምስጣሕ እብን ኣታት ረዲየላሁ ዓንሁ ኣርዳሁ ሕማቅ ገይራ ኢሉ ዘውትዩ እዎ። ምስቶም ሙናፍቂን። ምስጣሕ ሰሓቢ ጀሊል እዩ። ወዳሓትኒ እዩ ንመን? ንሰይድና ኣቡበክር። ወሰይድና ኣቡበክር ድማ ፅቡቅ ገብረሉ ነይሩ። ላኑ ምስጣሕ ሙሃጅር ድኻ እዩ ነይሩ። እዎ። ወሰይድና ኣቡበክር ወርሓዊ ይህቦ ነይሩ ቀለብ ወርሓዊ። እዎ። ሕጂ ሲ እዚ ኩሉ ወርሓውን ቀለም ዳ ገበርኩሉ ከለኹ ሲ ከማን ምስዞም ሙናፊቂን ኮይኑ ነዛ ጓለይሲ ከምዚ ገይሩ ሕማቅ ክዝውትር ወላህ ወላህ ሪያል ዘይህቦ ኢሉ ምሒሉ ሰይድና ኣቡበክር። እዎ። ረበል ዓለሚን ስብሓን ወተዓላ ኣብ ክቡር ቁርኣኑ ንሰይድና ኣቡበክር ገኒሕዎ እዎ። ኮርዩሉ ክቡር ጎይታ ኢሉ ولا يأتل أولو الفضل منكم والسعة أن يؤتوا أولي القربى واليتامى والمهاجرين وأن يؤتوا أولي القربى والمساكين والمهاجرين ألا تحبون أن يغفر الله لكم። እዎ። ረበል ዓለሚን ኮርዩሉ ንሰይድና ከመይ ጌርካ ትምሕል? ዳሕራይ እንታይ ኢሉ? وليعفوا وليصفحوا ألا تحبون أن يغفر الله لكم። ኣይትፈቱን? እንታይ ኢሉ ሰይድና ኣቡበክር? بلى والله። ካብዛ ኣያ እዚኣ ድሕር ኣይበለን። እዎ። እወ ረቢ ክሳምሓኒ ኣነ ደሊ እየ። እዎ። لذلك ሳሚሐየ ንምስጣሕ እቲ ዝህቦ ዝነበርኩ ከዓ መሊሰሉ። እዎ። ጠጠው መዓይና ከባድ እያ። እዎ። ከባድ እያ። ክትጸቕጣ ኣለካ ነፍሲ ማለት እዩ። ኣይዋ፣ እታ ነፍሲ ሲ ክትጸቕጣ ኣለካ። ሓውኻ ጸሪፍካ ገለመለ፣ እዚ ዕቡድ እዚ፣ እዚ ከምዚ እዚ፣ ንዑ ሰማሕ ሰማሕ ንበሃል። ኣብ ዓድና ሽማግለ ጀዛኩሙላህ ኸይር፣ ካብዚ መንበሪ እዚ ኩሎም ሽማግለ ሰብ ዘተዓረቑ ሰላምታ የቕርበሎም። ጀዛኩሙላህ ኸይር ይብሎም። ኣብ ሽማግለ ክትሕወስ ከለኻ ከተተዓረቕ ብጣዕሚ ጽቡቕ እዩ። ሰሒሕ ኣነ ኣይብልን እየ፣ ሰብኣይን ሰበይትን ክበኣሱ ከለዉ ሽማግለ እትዉ፣ ባዕልኻትኩም ወድእዎ በጃኻትኩም። እቲ ስር ኣብ ገዛኻ ዘሎ ኣይተውፃዮ። فإمساك بمعروف أو تسريح بإحسان። ኣይትፈድሓያ፣ ኣይትፈድሓካ። ቅድሚ ሕጂ ኢለ ነይረ፣ እንታይ ኢላ ሓንቲ ትግራወይቲ? ኣመርዕወኒ ከመርዕወካ። ያ ሰምሓም፣ ኣመርዕወኒ ከመርዕወካ። ንምንታይ ኢለዋ? ኢላቶ፣ እስኻ ድሕሪ ሓይቶምኻ ጥዒቲ እያ ነይራ በለለይ። ኣነ ከዓ ተሓይቶምኒ ጥዒሙ ነይሩ ክብለልካ እየ። ሪኻ? ሕጂ እዚ ሙሳምሓ፣ ኣልዓፉ ካብ ልብኻ ከተውፅእ ከባድ እያ። ብሰበባ ጀና ኣትዩ ሓደ ሰሓቢ። ክልቅስ ከሎ ኩሉ ዝፀረፎ ሰሚሐ ይብል። ከባድ እያ። ስለዚ ድሕራ ከዓ ሰይድና መሓመድ ኢሎም፣ وخيرهم الذي يبدأ بالسلام። ስብሓንላህ፣ ርአ ተመልከት፣ ዒባዳ ንክትገብር ከለኻ ሲ ፅፉፍ ክኸውን ኣለዎ እቲ ልብኻ፣ ልቢ ክቕበለልካ። ምስ ሓውኻ እንዳተባኣስካ ሲ እንታይ ክዓብሰልካ እዩ ሰላት? እንታይ ክዓብሰልካ እዩ ጾም? እንታይ ክዓብሰልካ እዩ? بلاد السلام ኢኻ ክትኣቱ ጀና። بلاد السلام لا يمكن። ሰይድና መሓመድ እንታይ ኢሎምና? والله لا تدخلوا الجنة حتى تؤمنوا ولا تؤمنوا حتى تحابوا፣ ትፋተዉ ኣለኩም። أفلا أدلكم على شيء إذا فعلتموه تحاببتم؟ أفشوا السلام بينكم. أفشوا السلام بينكم። መዓልካ ሓደርካ፣ መዓልካ ሓደርካ ክትብል ኣለካ። ምስ ትፈልጦን ዘይትፈልጦን። እዚኣ ጽብቕቲ ኣላ ኣብ ዓድና። ዓድና ክትከይድ ከለኻ ብእግርኻ፣ ሰላም ዓለይኩም፣ ዓለይኩም ሰላም፣ ሓደርኩም፣ ከምዚ እንዳልካ ኢኻ ትኸይድ። ምስታይ ከመይ ኣለኻ? ሓመድ ራን ሓወይ፣ ፋጥማ ሓፍተይ፣ ከምዚ እንዳልካ ኢኻ ትኸይድ ዓድና። ያ ሰላም። ያ أفشوا السلام بينكم። ዓስር ድማ ኣኺሉ እዩ። ዓስር ኣኺሉ ለካ። طيب፣ ናብኡ ክንሰግር። ደው ክብል እየ። المهم። ናብኡ ከነብላ ማለት ናባይ ኣብልዋ እዩ ዝብል ዘሎ። ሰግድ። እዚኣ ከባድ እያ። ወቲ ኣጅር ድማ ከቢድ እዩ። ሓውኻ፣ وخيرهم الذي يبدأ بالسلام ኢሎም ሰይድና ሙሓመድ ሰለላሁ ዐለይሂ ወሰለም። እቲ ዓመልና ሳልሕ ክንቅበል፣ ኣነ ኣብዚ ቦታ እዚ ንኩሎም ኣሕዋተይ ሳሚሐዮም እየ። ውሳቶም ድማ ክሳምሑኒ ከዓ ተስፋ ገብር። ዘይባእ ሰብ የለን፣ ዘይጋራጮ ሰብ የለን። ዘይሓርቕ ሰብ የለን። نعم፣ ዘይሓርቕ ሰብ የለን። ዘይሓርቕ ሰብ የለን። ሙሳማሓ ግን ሙሳማሓ ንጠልብ ካብ ሰብ፣ ሰብ ድማ ንሕና ዝበደለና ከዓ ሳሚሐ እየ ንብል። الله يغفر لنا وللجميع. آمين. بارك الله فيك ሸኽ ብርሃን። الله يسلمك። ሸኽ መሓመድ ዓብደላ መፂናካ ናባኻ። طيب፣ ሸኽ መሓመድ ዓብደላ፣ ምናልባት ኣብዚ ሸኽ ብርሃን ክጠቕሶ ፀኒሑ፣ እታ ሙሳማሓ ትብል ዓባይ ነገር እያ። ያኒ ኣብዛ ኣያት፣ ኣብዛ ሓዲስ እዚኣ ተገሊፃ ዘላ ስኒ ኣላህ ስብሓን ወተዓላ ካልእ እቲ ኣሽሙ ይዘከረን ብጀካ ሽርክን እቲ ሙሻሕን ዘለዉ ሰባት ማለት እዮም። ሕጂ እዚኦም ማለት ዚና እውን ኣይብለን ወይ ካልእ ኣይጠቐሰን። ማዕረ ክንደይ ዓብዪ ነገር እዩ ማለት እዩ። ብዙሕ ነገር ኸይራት ዘልግሰልካ እዩ ክንብል ንኽእል ማለት እዩ። እስኪ ብኣ ክንጅምር። ሕጂ እቲ ግዜ ኣይኣኽለናን እዩ እምበረይ፣ ክንደይ ዘረባ እዩ ነይሩ እዚ። ሓቲትካ ኣለኻ ዓቢ ሕቶ እዩ። እንድሕር ኣብ ናይ ሽርክ መፂኻ፣ ሽርክ ቢላህ ዓዘ ወጀል፣ እዚ ብጠቕላላ ኣጥፊኡ ናብ ጀሃነም ዘእትወካ እዩ። ኣተሻኹን ድማ፣ ኣተሻኹን እንታይ ማለት እዩ? ምበኣስ ማለት እዩ። ምቅይያም፣ ትበኣስ፣ ትረሓሓቕ። ያኒ ተሻኹን ተጌርካ ኣይቀርበካ፣ ኣይተቐርበኒ፣ ሰላም ኣይብለካ፣ ሰላም ኣይትብለኒ፣ ከምኡ ማለት እዩ። ከምኡ ስለ ዝኾነ ድማ እዚ ኣስጋኢ ዝኾነ ዘንቢ ስለ ዝኾነ ረብል ዓለሚን ኣብኡ ጠቒስዎ። ንምንታይ? ንሕና እንድሕር ነንሕድሕድና ንተራዃዕ ኮይና፣ ነንሕድሕድና ንበኣስ ኮይና፣ ነንሕድሕድና ፋሕፋሕ ንብል ኮይና፣ ንጥፍኣትና ኢና። ንጥፍኣት እዩ። ስለዚ ሓታ ኣብቲ ናይ ጉዳይ ናይ ሸይጣን ከማን ሸይጣን ኣክኒ ንሓደ ኣብ ዚና ዘውድቖ ንክልተ ከባእስ ብ10 ኢዱ ይበልጾ። ያኒ ኩሉ ማ ሰብ ፋሕፋሕ ኢሉ እቲ ሸይጣን ነንበይኑ ሰብ ከብሎ ከጥፍኦ ይኽእል እዩ። ሪኢኻ ኣለኻ? ስለዚ ኢልካ ሰይድና መሓመድ ዓለይሂ ሰላቱ ሰላም ኢልካ፣ إنما يأكل الذئب من الغنم القاسية። እቲ ታእሽሙ እቲ ዝብኢ ኮይኑ ወላ ተኹላ ኮይኑ እንድሕር ክበልዕ መፂኡ ካብቲ ታእሽሙ ካብቲ ከብትታት ዘሎ ኣባጊዕ ኣባጊዕ ዘሎ ክበልዕ ተኾይኑ ኣብቲ ተኣኪበን ኣብኡ ይመፅእን እዩ። ሓንቲ ንበይና ተፈልያ ትኸይድ፣ ንዓ ከይዱ እዩ ክትበልዓ። ንምንታይ? ድሕግዛ ይብላ ዋላ ዝረድኣ ይብላ። ኣብዚ ጉዳይ እዚ ናህና ድማ ከምኡ ኢልካ ተተባኢስካ ፋሕፋሕ ኢልካ ካብ ኣሕዋትካ እቶም أمر بالمعروف ونهي عن المنكر ክገብሩልካ ዝኽእሉ ካብኣቶም ድሕር ትላግስ ኮንካ እንታይ ትኸውን ኣብ መጨረሽታ? ኣብ መጨረሽታኻ ሸይጣን እንታይ ኢልካ? استحوذ عليهم الشيطان فأنساهم ذكر الله። ሽዑ ሸይጣን ኸላስ ከፍትርሰካ ክእል እዩ። ስለዚ ኣብዚ መጠንቀቕታ ረብል ዓለሚን ካልእ ኣይዘከረልካ። ሪኢኻ ኣለኻ? እዚ እቲ ጥፍኣት ስኒ ብገፊሑ ከጥፍእ ይኽእል ስለ ዝኾነ ነዚ ጉዳይ እዚ ዘኪርዎ። ንኸይተዓረቑ ስኒ ሸይጣን ሓደ ካብቲ ሒዝዎም ዘሎ ተተዓሪቖም ደኣኒ ሸይጣን ክሕረድ ደሊኻዮ። ስለዚ ብዓድና እንታይ እዮም ዝብሉኻ? ንረቢ ጥዓም ሸይጣን ይተሓረድ ይብሉኻ። ንምንታይ እዮም ሸይጣን ይተሓረድ ዝብሉኻ? لأنه ኣብዚ ክቁጣዕ ከሎ ሸይጣን ብጣዕሚ እዩ ዝቁጣዕ። ድገማ እዚኣ። እንታይ ስለ ዘበሉ? ድገማ። ይፈልጦ እዮም ደቂ ዓድና። ኢልካ ንረቢ ጥዓም ኢልካ። ይጥዓሞ። ንረቢ ይጥዓሞ። ሸይጣን ይተሓረድ። ንዑ ተዓረቑ ሸይጣን ይተሓረድ። ወሎ ሸይጣን እዚ ደስ ኣይብሎን እዩ። ሪኢኻ ኣለኻ? ሙምኪን እዚ ፍላን ተውባ ብል ካብ ዘንቢ፣ ላኪን ክልተ ክተዓረቑ ከለዉ ብጣዕሚ ንዕኡ ሕማቕ እዩ። ስለዚ ንሕና ንብል يا جماعة الخير፣ እታ ዓንተዊ ዝከራ ሸኽና፣ ንምንታይ እቲ ሰብ ስኒ ክዕረቕ እዩ ዘብል? ንምንታይ ትዕቢት ይሕዞ? لأنه እቲ ጉዳይ ዝመፅእ ዘሎ يوم القيامة ኣይብሎን እዩ፣ ኣብ ዓቕሉ የለን። እወ ፅባሕ ንግሆ እቲ ዓቐበት ዝመፅእ ዘሎ ካብኡ ረቢ ጥራሕ ይሕልፈኒ፣ ወላሂ ነቲ ዝፀልኦ ሰብ ከማን ከይደ ክተዓረቕ ክብል ይኽእል እዩ። ላኪን ኣብዚ የለን፣ للأسف። ሪኢኻ ኣለኻ? ዳሕሪ እቲ መቐረት ናይ ሕውነት ድማ ዘይፈልጦ ድማ ብቐሊል ባዕሉ ፍለጥ እንታይ ክገብረለ እዩ። ድሕሪ ሕጂ ከማን ገፁ ይርኢ፣ ሓንቲ ገዛ ከማን ኣይትእክበና ንብለካ። ስለዚ ንሕና نتقي الله رب العالمين ንፍራሕ። ከምቲ ረቢ ዝደልዮ፣ ከምቲ ባህርያት ናይ ሃገርና ኣብዚ ግዜ እዚ ንተዓረቕ፣ እቲ قطيعة الرحم ዘሎ ይእከሎ። እስኻ እታ ትሰምዓኒ ዘለኻ፣ ኣንቲ ትሰምዕኒ ዘለኺ፣ ብኣይ ዶ ክጅምር እዩ ኣይትበል። ሰይድና መሓመድ ዓለይሂ ሰላቱ ሰላም እንታይ ኢሎምና? وخيرهما الذي يبدأ بالسلام። يبدأ بالسلام። እዚ ሕቑኡ ህቦ፣ እዚ ሕቑኡ ህቦ። ላኪን ዝበለፀ ካብ ክልቲኦም፣ ሰላም ዓለይኩም ፍላን ሓፍተይ፣ ፍላን ሓወይ፣ እወ ተቃያይምና ነርና፣ ሸይጣን እንድዩ ዝፃወተልና ዘሎ፣ ኣነ ሳምሕኒ፣ ሳምሓኒ። ወላ ተበዲልካ ከለኻ ዘሸግር ኣይኮነን። لأنه لله ኢልካ ተጌርካዮ ረቢ ልዓለሚን ደረጃኻ ላዕሊ እዩ ትሰቕሎ። ከምኡ ስለ ዝኾነ ድማ اتق الله፣ ናብ መንገዲ ንመለስ። እዚ ይጠቕመና፣ ሓደ ክንከውን ኣለና። ድሓር ሸኽ መሓመድ፣ ምናልባት ምስዚ እውን ክልተ ሰባት ምባኣስ ማለት ሲ ናይ ክልቲኦም ምባኣስ ጥራሕ ኣይኮነን። ሓደ ሓደ ግዜ ቤተሰብ ንቤተሰብ እዩ፣ ይጋፋሕ እዩ። እዋ፣ ቤተሰብ ንቤተሰብ ኩሉ ቆራረፅ እዩ። للأسف እንታይ ኣለና ምስለካ? ሕጂ ኣነን ሓወይን ተባኢስና፣ ሕጂ ኣነ እቶም ስድራ ቤት ተጠንቀቑ፣ እጋርኩም ክሰብረኩም፣ ሓወቦኹም ከይትኸዱ ብሎም። እዋ፣ ስማዕ፣ እስኻ ተጋጊኻ ኣላ። ንምንታይ እቶም ደቅኻ ናብቲ ማዕስያ ትኣልኮም ኣለኻ? ኣክንዲ ናትካ ጥራሕ ከይኸውን፣ ነቶም ትልክሞም ዘለኻ ድማ ዝገደደ ኸውን። ولا تزر وازرة وزر أخرى። እዚ እቲ ነገር ተጋፍዖ ዘንቢ ይበዝሕ ኣሎ። ስለዚ نتق الله عز وجل፣ ረቢ ንፍራሕ። ሕጂ እዚ ግዜ ዘለና፣ ብሕልፊ እዚ ግዜ ዘለናዮ ሓደ ኢድ ክንከውን ኣለና። ምሽ ሓወይን ወዲ ሓወቦይን ኣሞይን ሓትነይን፣ لا፣ حتى ንሙጀረድ ኣስላማይ ኮይኑ ምስ ሓውኻ ኣስላማይ ከቢልካ ተፈላሊኻ ክትቕመጥ ፅቡቕ ኣይኮነን። أحسنت، أحسنت. بارك الله فيك. እታ ኣያ طيب، ዳርጋ ትቀበሎ ኣያ በስ። ولا يأتل أولو الفضل منكم والسعة أن يؤتوا أولي القربى والمساكين والمهاجرين في سبيل الله وليعفوا وليصفحوا ألا تحبون أن يغفر الله لكم والله غفور رحيم. بارك الله فيك. طيب፣ ሓንቲ ኣላ፣ ምናልባት ናይ መጨረሻ ሕቶ ንውድእ ኢና ዘለና። ሰብ፣ ንሕና መንሃጅ ኣለና ከም ሙስሊሚን፣ በቲ ናይ ቁርኣን ሱናን ኢና ንኸይድ። ምናልባት ገለ ገለ ካልኦት ሕብረተሰብ እውን ክጋገዩ ይኽእሉ እዮም። ኣብቲ ሻዕባን ከምዚ እዩ፣ ወላ ብዙሕ ከምቲ ንሪኦም ማለት እዩ። ኣብ ዓሹራ ዝገብርዎ ነገራት ኣለዉ ገለ። ሕጂ ምስዚ ነቲ ህዝብና ከነተሓሳስቦ ዘለና እንታይ እዩ ክገብሮ ዘይግብኦ ነገራት ኣብቲ ሻዕባን እዩ ተባሂሉ ስኒ ሓድሽ ነገራት ንኸይምፅእ፣ ረሱል ሰለላሁ ዐለይሂ ወሰለም ዘይገበርዎ ንኸይገብር ማለት እዩ። መዓኑ ኣብ ሃገርና ደሓን እዩ፣ ሓንቲ ፅቡቅ እዩ ዘሎ፣ ሓንቲ ነገር የለን፣ ብዙሕ ነገራት የለን ዝረኣይ። ግን እንታይ ኢና ክንሕዝ ዘለና? ዝኾነ ክንገብር ከለናስ ሱና እንታይ እዩ ኢልና፣ ረሱል እንታይ ገይሮም፣ ሰሓባ እንታይ ከመይ ይገብሩ ነይሮም ኢልና ዲና ክንሕዝ ዝግባኣና? ኣብዚኣ ቁርብ ጠብዓን ናይ መጨረሻ። ክንመሃር ኣለና። ሎሚ ኣልሓምዱሊላህ ትምህርቲ ብስሁላ ርከብ ኣሎ። እወ። ቻት ጂፒቲ ክምህረካ ክእል፣ ጎግል ክምህረካ ክእል፣ እወ። ዩቲዩብ ክምህረካ ክእል፣ እወ። መሻይኽ ክምህረካ ክእል፣ ቴሌፎናት ኣብ ኩሉ ቦታ ኣሎ። ሎሚ እወ። ኣነ ብድንቁርና እየ ሓሊፍኒ ዝብል፣ እወ። ሑጃ የብሉን። ምናልባት ኣብ ሃገርና ከምዚ እወ። የለን፣ ኢንተርኔት የለን። ኣብ ሃገርና እውን ኣሎ ትምህርቲ። ወላ ኢንተርኔት የደሃልዩ እወ። ቴሌቪዥን ኣሎ። እንታይ ክገብር ኣለዎ ሕጂ ነቲ ክፈልጥ ሲ? ክመሃር ኣለዎ፣ እወ። ክሓትት ኣለዎ። ክሓትት ኣለዎ። እቶም ዑለማ ዘለዉ ኣብ ዓድና እውን ኣለዉ፣ ኣልሓምዱሊላህ። እወ። እቶም ኣኢመት መሳጊድ እውን ኣይጠፍኦምን እዩ። መዓስ ዓድና ስፍር ኮይኑ ካብታ ሽሙ እወ። ኣለዉ፣ ክመሃር ኣለዎ እቲ ሰብ። እወ። እዛ ምስ በልኩኻ እዩ እወ። ሓቢቢ፣ እወ። እቲ ሰብ ዝግደስ እወ። ክመሃር ዝደሊ ክመሃር ይኽእል እዩ። እወ። ዘይመሃር ላኪን፣ እወ። ጽባሕ ንግሆ ምስ ሞተ እወ። ብጣዕሚ ከጣዕሶ እዩ። እወ። ስለዚ ካብ ጉይ መዓል ክሳድ ምሓዝ። ክሳድ ምሓዝ። ومن يعظم حرمات الله فهو خير له عند ربه ومن يعظم شعائر الله فإنها من تقوى القلوب። ባረከላህ። ንስኻ ተኽብር ተኾንካ እወ። ዲነክ ክትሓትት ኢኻ። እወ፣ ስለዚ ክትመሃር ኣለካ። ሎሚ ኣገባብ ናይ ሻዕባን ክንመሃር ኣለና። እወ። ኣገባብ ከመይ ጌርና ከም ንፀውም፣ እወ። ወላ እስኻ፣ ወላ እቲ ምሁር እውን ሙራጅዓ ክገብር ይግብኦ። እወ። ሕጂ ኢንሻኣላህ ንሕና ክንቀርእ ኢና እወ። ኣብ ጽባሕ ሓሙስ ኣሓዲስ ናይ ሰይድና መሓመድ ኣብ ወርሒ ረመዳን ካብ ሰሒሕ ኣልቡኻሪ። እወ። ሕጂ ኣነ ክብል ዝደሊ ከኣ፣ ኣልሓምዱሊላህ፣ ሎሚ ረበል ዓለሚን ቁርኣን ሓልዩልና ከይባላሸው። እወ። ወሱነት ነቢ ሰለላሁ ዐለይሂ ወሰለም ረበል ዓለሚን ሓልዩልና ከይባላሸው። ሲረቶም፣ ዛንትኦም ከይጠፍኣና ሓልዩልና ክቡር ጎይታ። እወ። ኢዘን ሰይድና መሓመድ ከኣነሁ ምሳና ኣለዉ። እወ። ኣይሞቱን ሰይድና መሓመድ ሰለላሁ ዐለይሂ ወሰለም። እወ። ወላ ሩሖም ረቢ ተወሰዳ፣ ላኪን እቲ ዛንትኦም፣ እቲ ትምህርቶም ኣሎ ምሳና። እወ። ፈሕጂ፣ ያኒ ሑጃ የብልካን ንስኻ። እወ። ዕድል የብልካን ተብል እወ። ይሕልኩም ዘረባ። እወ፣ ባረከላሁ ፊክ። ስለዚ ንረሱል ሰለላሁ ዐለይሂ ወሰለም ክንክተል ኣለና። ሓድሽ ነገራት ተመጺእና እውን ክንሓተሉን ቅድሚ ምግባርናስ ክንሓትት ኣለና ማለት እዩ። ሸኽ መሓመድ ዓብደላ ትብሎ ነገር ኣለካ? ምናልባት እንታይ ኣብዛ ዘሎ ጉዳይ? መስለካ? እንድሕር ፍዕለን፣ ተግባር ናይ ሻዕባን ሕደሪና እወ። ንጹም። እወ፣ ስያም። ዋላ ኩሉ እንድሕር ሻዕባን ክትጾሞ ደሊኻ ክትጾሞ ኢኻ። እወ። መጺኻ ኣብቲ መጨረሽታ መዓልቲ ናይ ሻዕባን ምልማድ ክኾነ ኢልካ ክትጾም የብልካን። እወ። ኣይግባእን እዩ። ሌለት ንስፍ ምን ሻዕባን እቲ መዓልቲ እቲ ገሊኡ ሰብ፣ ንበይና ጾም ኣሎ። ላ፣ እወ። 13፣ 14፣ 15 እንድሕር ጾም ኮንካ ከምኡ ትንሕር ኢልካ ከምኡ ጾም ደሓን። እወ። ሪኢኻ ኣለኻ? እወ። በዚ ኣማ እቲ ካልእ በጀካዚ ዘድሊ ነገር የለን። እወ። ጥራሕ ነጽፍፍ ልብና፣ ነጽፍፍ፣ እወ። ምስ ኣሕዋትና ንተዓረቕ፣ እወ። ወካብ ሽርክያት ንርሓቕ። ረብል ዓለሚን መቕፊራ ክበልና። ጽሩያት ኮይና ነዚ ረመዳን በስ። ንቐበሎ። ባረከላሁ ፊኩም፣ ጀዛኩምላሁ ኸይረን። ናይ ሎማዓልቲ ምሳና ዝነበርኩም ናይ ጉዳይ ዛዕባታት ኤርትራ ማለት እዩ። ኢንሻኣላህ ከምኡ እውን ኣብ ዝተፈላለየ ናትና መራኸቢታት ትሰምዑና ዘለኹም፣ ሎማዓልቲ ብዛዕባ ናይ ሻዕባን ተዛሪብና ማለት እዩ። ኢንሻኣላህ ኣላሁ ስብሓነሁ ወተዓላ እዚ ረመዳን ዝመጽእ ዘሎ ብጽቡቕ ቅበለልና። እዚ ሻዕባን ክንገብሮ ዝግብኣና ድማ ከምቲ መሻይኽ ዝበሉና ኩሉ ተማሂርና ክንከውን ተስፋ ገብር። ዝመጽእ ዘሎ ሰሙን ብኻልእ ትሕዝቶ ክሳብ ንራኸብ ደሓን ኩኑ። ኣሰላሙ ዓለይኩም ወረሕመቱላሂ ወበረካቱ። ወዓለይኩም ሰላም። ኣላህ ይስጥር። إريتريا يا جارة البحر ويا منارة الجنوب. إريتريا.